ሰላም ኤሪትራ ክትምዕብል ክስልጥን ምዃና ወላ ሓንቲ ጥርጥር የለን ብኸመይና ንዝብል ድማ እቲ ንሓዋሩ ህዝቢ ኤሪትራ ከም ዋሕስ ገይሩ ክጥቀመሉ ዘለዎ ኣብ ሕሳብ ቁፅሪ እዩ ወይ ማቴማቲክ ንብሎ ማለት እዩ ማቴማቲክ ነቲ ቁጠባ ሃገርና በቲ ፍርያትና ክዕብየልና ስለ ዝኽእል ኣብ ስልጣኔን ምዕባለን ከምፃልና ስለ ዝኽእል ኣብኡ ምርኩስ ክገብር ናይ ግድን እዩ እንታይ ዓይነት ኢና ክንጥቀም እንታይ ዓይነት ሕሳብ ቁፅሪ ኢና ክንጥቀም እንተደኣ ኢልና ግን ነዚ ሎሚ ኣብ ፈቆዶ ቤት ትምህርቲ ዝመሃር ዓይነት ትምህርቲ ናይ ሕሳብ ዝመሃር ዘሎ ጥራሕ ዘይኮነ ሓድሽ ዓይነት ቅዲ ኣቃርፃ ናይ ሕሳብ ቁፅሪ ክነተኣታቱ ኣለና እቲ ንቡር ዝነበረ ቅድሚ 360 ዓመት ዝነበረ ዓይነት ቅዲ ኢና ምርኩስ ጌርና ክንምዕብል ክንስልጥን ንኽእል ንሱ 4 ማዕዘናዊ ዝመልክዑ ኮይኑ ብኸምኡ ዓይነት ኢና ክንቀርፆን ክንስንዖን ዘለና ኣብ ርእሲኡ ናይ ክለሳ ሓሳብ ናይ ቁፅርታት ዝበሃል ምርኩስ ጌርና ካብኡ ድማ ማዕረ 2000 ክለሳ ሓሳባት ክወፅእ ስለ ዝኽእል ንበብ ዓይነቱ ክጠቕመና ዝኽእል ኣብ ምርኩስ ጌርና ክንሰርሕ ኣለና እዚ ሎሚ ዝመሃር ዘሎ ኣቃርፃ ኣብ ሃለን ፍራቒ ማለት ኤክስ ዋይ ኣክሰስ እዚ ጥውይዋይን ኢንክሊን ዝመስል ዘሎ ኣቃርፃ ግን ብቑዕ ትምህርቲ ይኮነን እቲ እሱ ሓድሽ ዓይነት ቅዲ ዝወፀ ብኣይዘክ ኒውተንን ጎልፊልድ ዊልያም ላይብኒዝ ዝበሃሉ እዮም ንሱ ከዓ ብድሕሪ ወዲ ፈረንሳ ሬነ ዲስካርት ዝተባህለ ሃለን ፍራቒ ማለት ኤክስ ዋይ ኣክሰስ ምስ መሃዘ ነዚ ተገንዚቦም ንኣብኡ ክቐርፁ ብምጅማሮም ጥውይዋይ ዝዓይነቱ ከም ፊደል ሃ ገለመለ ዝኣመሰለ ክቐርፁ ምጅመሩ ነቲ ሕሳብ ቁፅሪ ረቂቕ ገይሮሞ ንሳቶም ግን ካብቲ ናይ ቀደም ዓይነት ኣቃርፃ እዮም መንጨሞ ስለዚ ንሳቶም እውን ነዚ ግን ናብቲ ንቡር ኣመሃርኡ ቀይርና ኤሪትራ ሓንቲ ብልፅግትን ምዕብልትን ክንገብራ ክሕግዘና እዩ ሕሳብ ቁፅሪ ዋላ ንፀዓት እንተኾነ እውን ኣብ ሕሳብ ቁፅሪ ጌርና ብቓላ ኢና ክንትንትኖ ዘለና ነቲ ብቓላትና ንትንትኖ ሕሳብ ቁፅሪ መረጋገፂ እዩ ዝኾነልና ሕሳብ ቁፅሪ ንብዙሕ ነገር ንምህዞን ስናዓን ክጠቒሙ ነቲ ቁጠባ ሃገርና ከማዕብለልና እሞ ሕሳብ ቁፅሪ ሓደ ኣገዳሲ ዝኾነ ኣብ ትምህርቲ ክንገብር ኣለና በዚ ምኽንያት ኩላህና ህዝቢ ኤሪትራ ንሃገርና ክንሰልጥን ክነምዕብል ቃዕምና ዝፈቕዶ ክነበርክት ግቡእና ኮይኑ ይስማዓኒ ሰላ ጀጋኑ ህዝብና ሃገርና ነፃ ወፂያ ኣብ ዘላቶ ኣብ ብድሆታት ዝመፁ ኩላህና ኢድና ክነበርክት ድማ በዚ ከማሕፀን የፍትን የቐኒየለይ ፅኒዕኩም ሰማዕኹምኒ